ብጣዕሚ እዩ ደስ ዝብል በእውነት ብሓቂ ማለት እዩ ሞክሮ ራያን መፅኣኹ ብለ ፍንተር ለይገበርኮ እቲ ሃምበኸሲ ፍንተር ለይብልኮስ ገማገማ ኣለኹ ዋይታይ ደይ ቀይሕ ዝገፀ ገለው ኣለኹ ሰላም ሰላም ክቡራትና ክቡራን ተመልከቲ ናይ ዜድ ዩቱብ ቻናል ለሃሚያኻት ሓርኻትኩም ልናኹም ሰላምኩም ብዙሕ ትርፍ የለልያ መላዓለ ትርከውን ቻናል ሓደስቲ ኮንኩም ላይክ ሸር ሰብስክራይብ ብምግባር ቤተሰብ ኮኑ ማለት እዩ ለማዓንቲ ዘለኹም መፅኣኹ ክቡራት ኣሕዋተይ ደቂ ኣንስትዮ ማለት እዩ ሶ ደቂ ተባዕትዮ ይከኣል እዩ ችግር የብሉ ያው ሞክርዎ ማለት እዩ እና ሓንቲ መሓዝ ዘይረእኽዋና ሰላም ዩቱብ ትበሃል ከምዚ ዓይነት ነገር ዳሰርሕ ትረኽዋ ማለት እዩ ኣሰራርሓ ምናምን ግን እናቆልዓ ብምዃኑ ብጣዕሚ ኣሸጋሪ እዩ ራያን ድማ ሓምና ወዲ ታይ ፀጉር ደኺ ቀለም ተቐባላ ከለኸ ይትላን ማለት እዩ ያው ካልእ ኣቕሓ ክጥቀም ስለይደ ኣለኹ እዩ ማለት እዩ እና ያው ኣይንጥቀመሉ ባዕዲ ውሽጢ ሰይተ እኳ ፀጉሪ ማለምጠጥ ምናምን እያ ድገዛኣቶ ግን ኣይትጥቀመሉ ማለት እዩ እና እዚ መስል ሃንዝብለ ኣነ ለሞክር ኣበኽዎ ዋ ሞክር ኣብለ ንዓት ለምጠጥ ሃንበኽዎ ኣይ ለምጠጥ ኣብለ ሓፍትኻ ትኽንለ ዋ እንታይ ሰብ ገብር ልብላ እታ ሰብ ገብር ልና ያልና ኩዳብደ ይኾን ኣትየና በእውነት እና ክቡራት ኣሕዋተይ ሃምዝብለ ለምጠጥ ሃንበኽዎ ደይ ልምጠጥ ልታሕትና ወረደ ማለት እዩ ካብኡ ድማ ቃጥን እዩ ዋያትን ህዝቢ እንታይ እዚ ትገብር ለኽና ሃያ ብኻይድ መፅእ ፈጣሪ ሆይ እሺ ብላ ኣነ ለታማ ገብር ኹናኒ በቃ ሓደ ሻዕ ካር ጀመርኽዎ ክጨርሽ ብለ ዳዚ ብለኹ እዛ ጓል ላበኸየት ተሰካሕትኒ በዚ በዚ رأي نسي بمدينة عالم سو أنا كنت إلى عارف كنا نروح كله كاو ما خان فرحاتن كي تعطبقات وهل نورنا خان فرحاتن ملت إلى بلت وهلو فرحة أنا اللي فاين مسقابل حساس وا كاو ناجي زورو ده همزة بخو تعيدي تخون لفتري وتخون نسألو دي يمثلوا له جنت فرحة كل الوعلو عم يسمو خوين خامالتينا ري تبخو بقى لا تفقم من دو على ولا تطلطوا إذا قال عليه أجاس رحلات النورة قلنا أنها نعم بله أنا اللي بقى من مقبره على قول عاسك حاتني زي ما لم تأتيتر لخنا هذا بالليل وينسي دلت عندي مالتي أي ناتي نجر خادخو عابيات نقول عنه راح أرجو يا خير نورة مال سمس أخو أتحرق قعني نقصي رقم بحرق مالتي رحمة هانهم اتحمق فنتر لله لك خير مزت لها لا تلعل لا خير خير ام بها بلن ام صعب لبيدي حسايه بلمتت واي اسكي مكو بله همزه بلن لمتت ابخو كاود حاره ترلخ منيت لمتت له مالتي واي روينك سامع ጨረሻዋትን ህዝቢ ይሽኽን ከይሽከይ ትብላ ካኡ ኣጓላት ይኽን ማለት ተጠቃማ ዋይ ግን ተመስገን ፊንተር ማለት ይገብራ ብለኽልሲ እቲ ቀይሕ በለ ካትኩም ያው ኩነታቱ መጀመርያ ረኹም ትኾን ይኹም ብለይ ፍንተርኣት ይነርኹ ማለት እዩ ያው ኣቀራርፃኡ ድምንታይ ብዝገበርክዮ ተብለኽናኒ ኣይትመቸየኒ ዋይ ብመላእ ካሜራ ኣቃርፅ ኣይትመቸየኒ ካኡ ከዚ ሃንዝ ብለ ልምጠጥ ኣብለኹ ደይ ልምጠጥ እታ ቆልዓ ኣብያትኒ ማለት እዩ ዳበኸየት ድምፂ ናኣተይ ባይዘወይ ንኣታለ ማለት እዩ ክስምዓኩም ምኾኒ ኣነ ደስኪ ክርእዮ ሃምዚ ናብሮሮም ዝገብሩ ደገፁ ለላ ዝፍሕጨር ሃንበኽዎ ድያጥዕም ዋይ ለዳት ምስትያት ይኸይድለ ስራሕ ኣበኹ ካምሮ ግን እንታይ ካሞች ደይ ልንገጥ ሃያ ብኻትክን ያኽትልምጠ ነርኸን ዋ ሰለ ዓይነይ ኮሜንት ክዳለኽዎ ማለት እዩ ኣሰራርሓው ከኣሉ ኩሉ ሓንቲ ሻዕ ይብርኦ ካብ ናትኺ ቀጥታ ኢሉ መፅኣኹ እቲ ደሞ እቲ ኣበፃብፃ ሃመይ ገብርካ ሃምዲ ብፅበፅ ምናምን እንዲያረኽካትኩም ዝሮዝራምና ሰላም ዩቱብ ከይድ ክንረአዋ ሓብትኻ ትኽንለ ያህዋ ናምንታይ ማገፀይ ማታይ ሃንዝ ብራነ ክፅድት ደያ ብሉለ ሓደ ነጠጣብ ንህን ብዙሕ እንትን ይብልያ ዝሮዝሮ ነጠጣብ ንህን ማለት እዩ ያሕዝ ብፍንተር ማከል መቕያሕያ ቤት ብሎም ካብ ሃምዝ ብለ ልምጥጥ ሃንበኹ ዋይ ሳስለርገበት ኢደ ይመስለ ከለ ኢደ ልምጥጥጥ ኢለለኻት ክንወክል ኣሕዋተይ መዓሪ ቅድመኻት ክንዳኣነዋ መክሮ እስክስኻት ክንለ ዝሮዝሮ ደይ መከርካሴ ድሰማይ ስማ ይበሃል መክሮ ካልእ ክለክና ይኽእል ባይዘወይ ብዙሕ ጉድኣት የውሊ እንቁላሊሕና እንቁላሊሕ ድማ እታ ብጫ ከይትጥቀማ ማለት እዩ እታ ጥራሕቲ ጻዕዳ ብቻ ተጠቀማ ካብኡ ከዓ ቡና ወይ ድማ ኮፊ እንታይ ይበሃል ኔስካፋ ማለት እዩ ተጠቀማ ማለት እዩ እቲ ጥሑኑ ካብኡ ሃንዝ ብኸል ልምጥጥ ኣብለኹ ኣብኒ ዋይ ካሜራ ድዋዕሉ ስዳይ ሃምድ ኸደ ካወለለሲ ኣብ ዝናእኻይ ተላረኽካትኽን ኣፍንጫ ኣካባቢ ፀልም ነውርነ ማለት እዩ ቃደም ፍንጫይ ኣንፍረየ ነብረ ማለት እዩ ካብኡ ፍንጫይ ምሳነኸኽዎ ካብኡ ሓርገዩ ቤተሰብ ፃርፉኒ ንምንታይ ሰውነትክ ምናምን ብሎምኒ ማለት እዩ
ያው ዕብዳን እንዳጫወት ክነብር ዝሮ ይኹን ማብለጭ ለበር ያብኸዎ ኣብዚ ከባቢ ድማ ኣብ ዓይነይ ጸልም ይነኒ ማለት እዩ መጀመርያ ቪድዮ ረኽነት ኾነ ይኹን ብደይ ፍንተር ቀጥታ ድመጻኽዎ ዓይነይ ብጣዕሚ ጸልምና ታሕቲ ዓይነይ ማለት እዩ ተማ ገብርኽናኒ ኣነ ተረስዐየ ካሜራ ዳትክ ይኽይር ተወኽስ ካሜራ ጠፉ እቲ ፊንተር ላልዕለሎ ዋይ ታመስል በመድህን የዓለም ረአያጋ መጸልኻትኽን ድሕሪ ሓደ ሰዓት يهو نعات قاندت هم بخوص ጣዕጣዕጣዕ ዱር ነገር ነው ወድኾነ ምስ ሰውነት የተደሓሕዙ ማለት እዩ ግን ብጣዕሚ ኣይኻልኩሊ ብቻ ድምሙካር የመክሮየ ማለት እዩ እልሰለ ዓይነይ ድትጠቐምኦ ማለት እዩ ካብኡ ድማ ምን ኣስማን ነርት ወዲ ብሪ የራያዋ ሳቂታ ምናምን ትቆልዓ ቻናል ኣብ ርኤ ነውረ ናታኳዕኒ ያው ቆንጆ ኣብዚ ደሞ ሕዝን ድፍንጫይ ሃምዝ ሃምብኾስ ኣብ ልዕሊ ምሕጫራ ካሕጭረለይ በመድህን የዓለም ስም ካኡ ዳዚ ኢሎም ሃማብጻኽዋ ብስሩ ሕዝዋ ድኸሪድ መሰለንዋ ሌለታ ቆልዓ በኽያትኒ በራ ዓፀያ ነሮናታ ድምፂ ከይስማዕ ብለ ንኣታ ኸፍታ በኽዎ ካኡ ሓንዚ ብልዕል ኣብለኽወሲ ካኡ እዚ ንዓይነይ ድመይስ ምን ድበለ መስል ነውርስ ደንግጸ ነብረ ካኡ ልዕል ብለኸትል ኣብዚ ፍንጫይስ ድኾነ ልምጠጥ ብለ ነገር ንህዎ ታኡዚ ሃምዚ ሃምብኾ ደይለቀ እዋይ ታኸሰደድኻለይ ብለ ኣነለ በቃ همزي هم بخو همزي نتندلن مثلا عاب زللا عاب خانفري ويا خانفرن كده أطبق عبلا دخانه ري هم بخو أنا قدر على اللي مثلني يا بتشا يا فين تسلا دخانه حد عينتي من قبل خالي جد أمتين اشتاق عن زين تهل على اللي تقول عاب فنجا كاب مالتيو عاب حز بزنا كل خورهنا يا أنت إنه هو يدي نخال هو يا تصيدوري بركت يتكم له هو خاذ مالتيو ኣብ ዝምጽሓን ብኹ ታቆልዓ ሓምብኸት ኣባትኒ ጓል ይሕዘ ምጽእ ዋይ ታማ ሰድለ ይብለ እታ ቆልዓ ራይ ክሽኩ ዓብለ ዳ ውሽጢ እቲ ያብኽዋ ዳብቲ መሬታ ድብሪ ያብለ ትመርሰ ክሕጸብ መጻኹ ክካትኹ ክሕሰብ ምስ ወጻኹ ሪኣ ብለኹ ወስታይ እዚ ነገር ዝምናን ብላ አንዲ ዋይ ይቕረይን ብለ ዳ ተሓመመ ድብሪ ያብለ ይምጽወኹ ምስ መጻኹ ገጸይ ክሕጸብ እቲ ወኽልኻት ክንወክል ገጸይ ክሕጸብ ዳዝሃንበኹ ካሜራ ዋይ ናዕድኻ ይትስኣን ታማ ክለካትኸን ኣብዚ ውሽጢ ሃምዚ ብለ ሕጸብ ኣለኹ ሲ እዚ ኣብ ፍንጨይ ካብ ድንሆ ዳዕሊ ረኽነድኸን እዚ ንኣኸይስ ኣይለቅልይልኒ ዋይ ታሙፅኒ ባዕለይ ዶ ፍንጨይ ለለ ሓደ ኣፍሃምክብ ኣነ ሲትሰሐው ካድ ነውሕ ካድኾን ክነውሕ ክስሕባ ደነብረዮ ኣብያትኒ ዳ ግዱም ዳኾነ ካብ ሕጽብ በኽልኻትኸን ሃምዚ ብለ ማለት እዩ ይኸው ጽልምት በመጻኹ በስመ አብ አትነዩ ታይት ብለኽናን ብፍንተር ለመጻኽ እንዳኸነ ቆንጆ ትመስለኸ ኣነ ግን ምንም ዳልዕለ ነገር ይውሊ ያው ዝላ ቆራርጥ ስለኾነ ይኸው ዳልዕለ ነገር ይውሊ ብቻ ማይ ተሓጣጥ መጻኸነ ያው ፍንተር አድሞ በጣም ይፈስል ሁሉ ጊዜ ስለቀማ ማለት ያው እንተላም ፍንተር ሃምዳ ብዳልኻትከም ውስጥ አግኛን ማለት እዩ ወይ ቴሌግራም አግብተን ቪዲዮ ሰራሓ ግን እዝና ኻይ ተኸተል ሃምዳ ሆነ ያው ብኹልኻትከም ዩቲዩብ ሰራሓና ኸን ሃምዛ ዓይነት ነገር ተኸተል ኣይኾነን ካሜራ ቀራርፃ ማለት እዩ ንኻትካን ፀገመሉ ያው ሓደ ቪድዮ ሰን ስለዝኾነ ማለት እዩ ነፃ ኩልኻትከንና ርአይ ሃምብኽዎስ ዝኾነ ነገር ግን ቃለለ ነገር እንሆ ዝኾነ ነገር በተለይ ከባቢ ኣብ ቅድሚ ዓይኒ ድናረዚ ናጸልምና ላዕለይ ማለት እዩ ሃምዚ ገይረ ኣለኽዎስ በስመ አብ እንደዚህ ነው የሚሉት አይ በላ አነሲ በሐር ማዕቴ አይለቅ ይላኒ ከአምን ተዘይ ኮይን ግን ሃምዙል በሐር ሻ ነው ጽፎ ምናምን ለኻት በፊንተርት መጻንሳት የለ ትክክለኛ ፎቶ ዝሄው ይሄው አብዝነ ፎቶ ማለት እዩ ተመስገን ዋይ ደኽምን እኮ እማ ወቃትኸን ሃምዝ ብለ እዚ ሰርሐ ኣነ ለኩም ክሩ ለዕፀይ ዋይ እንደለለም ሆነ ድኾነ ቻሌንጅ ልመስል ኣብቲ ቲክቶክ ሪኤ ነው ሓዘልካ ክመጽየ زرو حستي ببربرة حنبشة بربرة خنر أو حنبشة بربرة صارحة مزية حاولكم تخاطاتوا لنا إننا مالتي فينتا تتقامها سواسكين ما شاء الله هاي سولا مالتي فينتا بزي فينتا تتقامها معي إننا ኣብዚ ሕዚ ማለት እዩ በቢ ውድ ብቻ ትሰምዑ ማለት ክሳብ መጨረሻ ርግጠኛ እየ ናታ ኮሜንት ትጽበዩ ማለት እዩ ወቅታላፍ ይብካት እና ዝፈትየኩም ዘኸብረኩም ነዚ ቻናል ሓደስ ዝኾንኩም ላይክ ሸር ሰብስክራይብ ናገበርኩም ቤተሰብ ኩኑ ይፈትወኩም እየ አላቢ ሰማት እና
እና لما عند فيديو إذا مثل نورو حساب باستياتكم أقمت لي كومنت بدن بقولكم مالتي كان ببيه خلاي بخلاي بالتهم